ሰላም፣ ከመይ ትውዕሉ? ንሎሚ ኣብሶሉት ቫልዩ ክንርኢ ኢና። ቅድሚኡ ግን ሓንቲ ንእሽተይ ዘረባ ኣላትኒ። ኣብዚ ቪድዮ ምስራሕ ኩሉ ግዜ እንዳተምሃርካ እንዲኻ ትኸይድ። ሕጂ እቲ ቅዲ ናይ እዚ ቪድዮ ኣሰራርሓ እንዳቐየርካ ወይ እንዳተምሃርካ ኢኻ ትኸይድ። ሕጂ ንውሕ ዝበለ ዝነበረ እቲ ትምህርቲ ሕፀር ሕፀር ኣቢልና ካብ ትምህርቲ ናብ ከም ሜንተርሺፕ ዓይነት ወይ ከምዚ ቱተሪንግ ዓይነት ዝኾነ ቅዲ ክንገብሮ ኢና ማለት እዩ። ሕጂ ዝኾነ ቪድዮታት ልዕሊ 5 ደቂቕ ዘይከውን ማለት እዩ። ንዝኾነ ሰብ እንድሕር እቲ ዲቴይል ወይ ቀስ ገይረ ኣነ ዝርድኣኒ ዝብል እንድሕር ኣሎ ኮይኑ ግን ኣብቲ ኮመንት ዝፀሓፈልና ወይ ድማ ፕራይቬት ሴሽን ክንገብር ክንፈትን ኢና ማለት እዩ። ሕጂ ኣብሶሉት ቫልዩ ዴፊኒሽን ኩሉ ግዜ እንታይ ማለት እዩ? ኣብሶሉት ቫልዩ ኢልካ እንድሕር ሓቲትካ ኩሉ ግዜ እቲ ዝኾነ ዘእተኻዮ ቫልዩ ኩሉ ግዜ ናብ ብፖዚቲቭ ዝወፅእ እቲ ኣውትፑት ቫልዩ ማለት እዩ። እታ ዴፊኒሽን መጀመርታ ክፅሕፋ። ሕጂ እቲ ኣብሶሉት ቫልዩ ናይ ሓደ ቫልዩ እንድሕር ኣሎ፣ እቲ ቫልዩ ሓደ ዘይተፈልጠ ኣንኖውን ኤክስ እዩ ማለት እዩ። እንታይ ይወፅእ? ኤክስ ኢፍ ኤክስ ካብ 0 ዝዓቢ እንድሕር ኮይኑ ማለት እዩ። እቲ ቫልዩ እቲ ከዓ ኔጌቲቭ ናይ ኤክስ ዝወፅኣሉ ከዓ እቲ ኤክስ እንድሕር ካብ ትሕቲ 0 ኮይኑ ማለት እዩ። ሕጂ እዚኣ እንድሕር እንታይ ማለት እያ እንድሕር ኢልና ሓቲትና፣ ሕጂ ንበል ከም ኤግዛምፕል እታ ኤክስ ሕጂ እንድሕር 4 ነይራ ንበሎ። ሕጂ እዛ 4 በዛ ዴፊኒሽን እዚኣ እንድሕር ክሪኣ ኮይነ፣ 4 ሕጂ እንታይ ካብ 0 ትዓቢ እያ ምሽ? ስለዚ እቲ ሪዛልት እንታይ ይወፅኣለይ? ልክዕ ከምታ ኤክስ ማለት እዩ። ምክንያቱ እዚ እቲ ሪዛልት ኢና ንብል ዘለና። ስለዚ እቲ ሪዛልት 4 ይኸውን ማለት እዩ። እታ ኤክስ እንድሕር ኔጌቲቭ 4 ነይራ ኮይና ኸ? ስለዚ ኔጌቲቭ 4 ትሕቲ 0 እዩ ምሽ? ስለዚ እቲ ሪዛልት እንታይ ክወፅኣለይ? ኔጌቲቭ ናይ ኔጌቲቭ 4 በዛ ኣብዚ ዘላ ዴፊኒሽን ማለት እዩ፣ በታ ታሕተወይቲ ማለት እዩ። ስለዚ እቲ ሪዛልት እንታይ ይኸውን? 4። ሕጂ እንድሕር ሪኢኹሞ ኣብዘን ክልተ ቫልዩታት፣ ኣብዘን ክልተ ኣውትፑት ዝኾነ ይኹን እንተእቲናስ እቲ ሪዛልት 4 ይወፅእ፣ ፖዚቲቭ ይወፀልና ኣሎ ኢና ንብል ዘለና ማለት እዩ። ሕጂ ካልእ ኤግዛምፕል ክበኩም እዩ። ንበል ኣብሶሉት ቫልዩ ናይ ኔጌቲቭ 3 ክንደይ እንድሕር ኢልና ሓቲትና፣ ኩሉ ግዜ ሕፀር ኣቢለ እንድሕር ክዛረብ ኮይነስ ዝኾነ ይኹን ኣብዘን ክልተ ባር ዝመስላ ዘለዋ፣ እዘን ኣብዚ ዘለዋ ዝኾነ ዝኣተወ ብፖዚቲቭ ክወፅእ ከሎ ማለት እዩ። ሕጂ እቲ ጥቕምታቱ ገለ ካልእ መዓልቲ ክንዛረበሉ ኢና፣ ግን ነዚኣ ቫልዩ እንታይ እያ እንድሕር ኢልና 3 ይኸውን ማለት እዩ። እንድሕር 5 ነይራ ኸ? 5 ፖዚቲቭ እዩ፣ ስለዚ 5 ይኸውን ማለት እዩ። ሕጂ ዘእተናዮ ኣብቲ ባር ዝኣተወ ኩሉ ግዜ ብፖዚቲቭ ክወፅእ ከሎ ማለት እዩ። ሕጂ ብግራፍ እንድሕር ርኢናያ ኸ? ሕጂ ዋይ ኣክሲስ፣ እዚ ኤክስ ኣክሲስ እንድሕር ኢልና፣ ሕጂ ንበሎ እዚ ሓደ ፋንክሽን፣ ኣብዚ ዘሎ ፋንክሽን እዚ ፋንክሽን እዚ ብኤፍ ኦፍ ኤክስ እዩ ንበሎ፣ እዚ ፋንክሽን እዚኣ ማለት እዩ፣ እዚ ግራፍ እዚ። ሕጂ ነዚ ኣብሶሉት ቫልዩ ርኸብ እንድሕር ኢሉ ትሕቶ መፅዩ፣ ብኻልእ ኣዘራርባስ ስኬች ኣብሶሉት ቫልዩ ኦፍ ኤፍ ኦፍ ኤክስ እንድሕር ርኸብ ኢልና እንታይ ክንብል ኢና? እታ ሕጊ ከምታ ዝተዛረብናላ፣ እቲ ፖዚቲቭ ዘሎ ፖዚቲቭ ክኸውን፣ እቲ ኔጌቲቭ ዘሎ ከዓ ናብ ፖዚቲቭ ክንቅይሮ ኣለና እዩ ዝብል እቲ ዕላማ ምሽ? ሕጂ እንድሕር ሪኢኹሞ እዚ ቫልዩ እዚ ፖዚቲቭ ስለ ዘሎ ኣብ ፖዚቲቭ ክኸውን ማለት እዩ። እዚ ታሕተዋይ ኣብ ኔጌቲቭ ዘሎ ግን ናብ ፖዚቲቭ ክቕየር ኣለዎ ስለ ዝኾነ እቲ ዕላማ፣ ሕጂ እዛ ቫልዩ እዚኣ እንድሕር ኔጌቲቭ 3 ነይራ ናብ 3 ክንቅይራ ኢና እዩ እቲ ዕላማ ምሽ? ስለዚ በታ ዋይ ኣክሲስ ሪፍሌክት ንገብራ ማለት እዩ። ዋላ ዛረባ ከምዚ ትኸውን እታ ግራፍ ማለት እዩ መወዳእታ። ሕጂ ካልእ ግራፍ ምናልባት ከምዚ እንድሕር ኮይኑ ኸ? በሎ እዚ ሓደ f of x እዩ። ናይ f of x absolute value ክንደይ ኢልኩም እንድሕር ሓቲትኩም ከምዚኣ ንገብር። ስለዚ እዚኣ እዘን ፖይንት እዚአን እዚ ፓርት እዚ እዛ ፓርት እዚኣን ፖዚቲቭ ስለ ዘለዋ ፖዚቲቭ ይኸውን ማለት እዩ። ለካ ከምታ ኣብታ ዘላታ ማለት እዩ። እዚ ኣብዚ ታሕቲ ዝነበረ እዚ ፓርት እዚ ግን ናብ ፖዚቲቭ ይኸውን። ስለዚ ናብ ፖዚቲቭ ክንቀይሮ ተኮይንና ከዓ በቲ ኤክስ ኣክሲስ ሪፍሌክት ንገብሮ ማለት እዩ። ከም መስትያት ዝዓይነቱ ማለት እዩ። ከምዚ ይኸውን ማለት እዩ። ስለዚ እዚኣ እያ ነይራ ንሎማዓንቲ። ጸኒሕኩም ስለ ዝሰማዕኩምኒ የመስግነኩም። ሰላም ቅነ።